ፈራሪ ከምኡ እውን ላምብሮጊኒ። ምናልባት ኣብዚ ግዜ እዚ ክልቲኦም ኣዝዮም ተወዳደርቲ ኣብ ጫፍ ናይ መኻይን ምዕባለ ዝርከቡ እዮም። መቸም መንኦም ይጽብቕ መንኦም ይሓያል ዝብል እቲ ንዝበዝሑ ፈተውቲ መኪና ዘከራኽር ኣርእስቲ እንድዩ። ብዋጋ እንተ ኢልና መብዛሕትኡ ግዜ ቁሩብ ፌራሪ ይኸብሩ፣ ብፍጥነት እውን እንድሕር ኢልና ንሶም ይፈጥኑ። ግን ንእሽተይ ፍልልይ እዩ ዘለዎም። ክልቲኦም ኣዝዮም ሓያላት ብራንድስ ናይ መኪና እዮም ኣብዚ ግዜ እዚ። እንታይ ንማለት እዩ? ፌራሪ ንላምቦርጊኒ እንደዘይስዕሮ፣ እንደዘይንዕቆ ነይሩ፣ ኣዝዩ ተወዳዳሪ ካምፓኒ፣ ኣብ ዕዳጋ ድማ ቻለንጅ ዝገብሮ ኣይምመሃዘን ነይሩ። ስለዚ ንሓደ ሰብ ኣብ ትሕቴና ንዘሎ፣ ሎሚ ኣብ ትሕቴና ንዘሎ ክንንዕቆ ከለና፣ ጽባሕ ንግሆ ኣብ ትሕቲኡ ክንሰርሕ ከም ንኽእል፣ ኣብ ጎንና ኮይኑ ዓቢ ቻለንጅ ክፈጥረልና ከም ዝኽእል ክንሓስብ ይግብኣና። እዚኣ ሓንቲ መልእኽቲ ካብ ትሕቴኻ ዘሎ ሰብ ካብ ዘይምንዓቕ፣ ምኽንያቱ ሎሚ ትንዕቆ ዘለኻ ሰብ ጽባሕ ንግሆ ዓቢ ሓደጋ ክወድቀካ ዝኽእል ሰብ ወይ ድማ ኣብ ትሕቲኡ ኮይንካ ክትሰርሕ ከም ትኽእል ክትርስዕ የብልካን።